ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ንዝዓዘዘ ሰላምታና ተቐበሉ ክቡራት ተኸታተልቲ ናይዛ ቻነል። ዜናታት ስፖርት እንሆ ይስዕቡ፣ ንምሉእ ምክትታልኩም ብኽብሪ ንዕድም። ቡሩንዲ ንዕድል ኤርትራ ኣጽቢባ። ብሰሉስ 20 ሓምለ ኣብ መንጎ ሃገራውያን ጋንታታት ትሕቲ 23 ዓመት ኤርትራን ቡሩንድን ኣብ ዝተኻየደ ግጥም ብሰንኪ ብርቱዕ ዝናብ ከም ዝተቋረጸ ዝፍለጥ እዩ። እቲ ግጥም ድሕሪ ዕረፍቲ ቅድሚ ምቁራጹ ቡሩንዲ ኣብ መበል 15 ደቂቕ ተጻዋታያ እስማዒሊ ብነጻ ቅላዕ ብዘመዝገባ ሸቶ መሪሕነት ሒዛያ ነይራ። እንተኾነ እቲ ጸወታ ብሰንኪ ዝናብ ክቋረጽ እዩ ተገዲዱ። በዚ ኸኣ እቲ ጸወታ ሎሚ ረቡዕ 21 ሓምለ ኣብ ናይ ቅድሚ ቀትሪ ሰዓታት ክካየድ ብሴካፋ ብዝወጸ መሰረት ክልቲኤን ሃገራውያን ጋንታታት ኣብቲ ዝተመደበለን ግዜኤን ኣብ ሜዳ ተረኺበን። እንተኾነ ሃገራዊት ጋንታ ኤርትራ ኣይሰለጣን፣ 3-0 እያ ብቡሩንዲ ተሳዒራ ካብ ሜዳ ክትወጽእ ተገዲዳ። ሃገራዊት ጋንታ ኤርትራ ትሕቲ 23 ዓመት በዚ ብቡሩንዲ ዝወረዳ ስዕረት ካብ ናይ ምድብ ግጥማት ክትግለፍ ዘለዋ ተኽእሎ ልዒሉ ኣሎ። እቲ ምንታይ ኤርትራ ናብ ዝቕጽል መድረኽ ክትሓልፍ ዘለዋ እንኮ ተስፋ ካብ ኤርትራ ሰለስተ ነጥቢ ሓፊሳ ናብ ዝቕጽል መድረኽ ምሕላፋ ኣረጋጊጻ ዘላ ቡሩንዲ ኣብ ልዕሊ እታ ምስ ኤርትራ ማዕረ ብምውጻእ ሓንቲ ነጥቢ ሒዛ ምስ ቡሩንዲ ክትገጥም ተዳልያ ዘላ ኢትዮጵያ ብውሕዱ 4-0 ክትዕወት ኣለዋ። ዓርቢ 23 ሓምለ ዝካየድ ግጥም ሃገራውያን ጋንታታት ኢትዮጵያን ቡሩንድን ከኣ ናይ ሃገራዊት ጋንታ ኤርትራ ዕድል ዘነጽሮ ክኸውን እዩ። ኦሎምፒክ ቶክዮ ብወግዒ ቅድሚ ምኽፋቱ ተጀሚሩ። ብሰንኪ ለበዳ ኮሮና ቫይረስ ካብ ዝሓለፈ ዓመት ናብ ሎሚ ዓመት ዝተሰጋገረ ኦሎምፒክ ቶክዮ ድሕሪ ክንደይ ውረድ ደይብ ሎሚ ዓመት ክካየድ ስለ ዝተወሰነ ኣብቲ ውድድር ዝሳተፉ ተጻወትቲ ሃገራት በብግዚኡ ናብታ ብኦሎምፒክ ቪሌጅ እትጽዋዕ ከተማ ይውሕዙ ኣለዉ። ብ17 ሓምለ ናብ ቶክዮ ዝተበገሰት ሃገራዊት ጋንታ ቅድድም ብሽክለታ ኤርትራ እውን ቶክዮ ኣትያ ኣብ ስሩዕ ልምምዳ ተጸሚዳ ከም ዘላ ተሓቢሩ እዩ። ኣብ ውድድር ትራክ ዝሳተፉ ኣትሌታት ኤርትራ ጽባሕ ሰንበት 24 ሓምለ ናብ ቶክዮ ዝብገሱ ክኾኑ እንከለዉ፣ ኣብ ማራቶንን ቅድድም 10,000 ሜተርን ዝሳተፉ ኣትሌታት ድማ 30 ሓምለ ናብ ቶክዮ ክብገሱ እዮም። እዚ ይኹን እምበር፣ ኣብዚ ግዜ እዚ ካብቶም ቶክዮ ኣትዮም ዘለዉ ኣትሌታት ናብ ኣስታት 70 ጸጋጉዕ ብኮሮና ቫይረስ ተለኺፎም ብምህላዎም፣ ኦሎምፒክ ቶክዮ ሓያል ሻቕሎታት እናፈጠረ እዩ ዝመጽእ ዘሎ። ዓርቢ 23 ሓምለ ብወግዒ ክጅመር ምዃኑ ዝንገረሉ ዘሎ ኦሎምፒክ ቶክዮ፣ ብሰንኪ ለበዳ ኮሮና ዝፈጥሮ ዘሎ ስክፍታታት፣ ክልተ መዓልቲ ቅድሚ እቲ ወግዓዊ መኽፈቲኡ ድሮ ተጀሚሩ ከም ዘሎ ይጋዋሕ ኣሎ። በዚ መሰረት፣ ሎሚ 21 ሓምለ ኣእንጋዲት ሃገረ ጃፓን ኣንጻር ኣውስትራልያ ናይ ደቂ ኣንስትዮ ፈኮስቲ ጸወታታት ማለት ሶፍትቦል ማች ከካይዳ እንከለዋ፣ ጃፓን ኣብ ልዕሊ ኣውስትራልያ 8-1 ብገፊሕ ከም እተዓወተት ተሓቢሩ። ድሕሪዚ ኣብ መንጎ ሕቡራት መንግስታት ኣሜሪካን ኢጣልያን ዝተኻየደ ተመሳሳሊ ጸወታ ናይ ደቂ ኣንስትዮ፣ ኣሜሪካ 2-0 ከም ዝሰዓረት ተፈሊጡ። እቲ ናይ ኦሎምፒክ ቶክዮ ፈላሚ ውድድር ኣብ ከተማ ቶክዮ ኣብ ዝርከብ ፉኩሺማ ኣዙማ ዝበሃል ሜዳ ኩዕሶ ቤዝቦል ዝተሰላሰለ ኮይኑ፣ ብሰንኪ ኮሮና ኣብ ጥሩሕ ሜዳ እዩ ተኻይዱ። ብሶፍትቦል ማች ዝጽዋዕ ዓይነት ጸወታ ንፈለማ ግዜኡ ኣብ 1996 ዝተኣታተወ ኮይኑ፣ ክሳብቲ ኣብ ቤጂን ዝተኻየደ ኦሎምፒክ 2008 ከም ውድድር እኳ እንተተቓንዐ፣ ካብኡ ክሳብ ሕጂ ማለት ን13 ዓመታት ግና ተቋሪጹ ድሕሪ ምጽናሕ እዩ ናብ ውድድር ኦሎምፒክ ቶክዮ ዝምለስ ዘሎ። ፒኤስጂ ንምባፐ ምቅብጣር ይሓይሽ ትብል። ፈረንሳዊት ክለብ ፒኤስጂ ካብ ዝሓለፈ ዓመት ጀሚራ ተጻወትቲ ናይ ምስግጋር ፖሊሲኣ እናቐየረት ከም ዝመጸት ኣብ ዝሕበረሉ ዘሎ ግዜ፣ ኣብዚ ግዜ እዚ ልዕሊ ማንም ብቐዳምነት ሰሪዓቶ ዘላ ጉዳይ ኪልያን ምባፐ ኣብታ ክለብ ውዕሉ ንኸናውሕ ምእማን ኮይኑ ከም ዘሎ ይሕበር ኣሎ። ሃብታም ክለብ ምዃና ዝፍለጠላ ፒኤስጂ ካብ 2011 ክሳብ 2020 ተጻወትቲ ኣብ ምፍራም 1.25 ቢልዮን ዩሮ ወጻኢታት ከም ዝገበረት እዩ ዝግለጽ። እዚ ይኹን እምበር እታ ክለብ ዝሓለፈ ዓመት ኣብ ምስግጋር ተጻወትቲ 62.5 ሚልዮን ዩሮ፣ ሎሚ ዓመት ከኣ ንከም ሴርጂዮ ራሞስ፣ ጆርጂኒዮ ዋይናልደምን ዶናሮማን ዝኣመሰሉ ብነጻ ምስግጋር ዘፈረመቶም ተጻወትቲ ክሳብ ሕጂ 76 ሚልዮን ዩሮ ወጻኢታት ጥራይ ገይራ ብምህላዋ ፖሊሲኣ ኣብ ምቕያር ከም ዘላ ዘነጽር ምዃኑ ይሕበር። እዚ ኸኣ እታ ክለብ ዘድልይዋ ተጻወትቲ ኣብ ሕቑፋ ኣትያ ስለ ዘላ፣ ካብ ሕጂ ንንየው ካልኦት ተጻወትቲ ምፍራም ዘይኮነስ፣ ነቶም ዘለውዋ ብዝግባእ ዓቂባ ኣብ ረብሓኣ ከተውዕሎም ምዃና እዩ ዝንገር። ኣሰልጣኒ እታ ክለብ ማውሪሾ ፖቸቲኖ ሓያል ጻዕሪ ብምክያድ ንኬይለር ናቫስ፣ ኣንኸል ዲ ማርያ፣ ሁዋን ቤርናት፣ ጁልያን ድራክስለርን ኔይማርን ንውዕሎም ከሐድሰሎም እንከሎ፣ ቀንዲ ኣድህብኡ ኮይኑ ዘሎ ነቲ ኣብ 2022 ውዕሉ ዘብቅዕ ወሓለ ኣጥቃዓይ እታ ክለብ ፈረንሳዊ ምባፐ ውዕሉ ከም ዘሐድስ ንምግባር ብኸመይ የእምኖ ዝብል እዩ ዘሎ። ካብ ኔይማር ዝውሕድ መጠነ መሃያ ዝኽፈል ምባፐ ውዕሉ ከሐድስ ፈቓደኛ እንተኾይኑ ደሞዙ ምስ ናይ ኔይማር ክመዓራረየሉ ምዃኑ እያ ፒኤስጂ ነቲ ተጻዋታይ ወግሐ ጸብሐ ማዕጽኡ ትኩሕኩሕ ዘላ። ምባፐ ውዕሉ ከናውሕ እንተኾይኑ ንፒኤስጂ ኣቕሪቡላ ዘሎ ጠለባት በታ ክለብ ተነጺጉ ብምህላዉ ግና እትገብሮ ዘላ ጻዕሪ ክሰልጣ ድዩ ኣይሰልጣን ምስ ግዜ ዝረአ ክኸውን እዩ። ተወሰኽቲ ዜናታት። ኢጣልያ ኣብ ውድድር ዩሮ ጽዋእ ንኸተልዕል መሪሕ ተራ ዝተጻወተ ብሉጽ ኣከፋፋሊ ቸልሲ ጆርጊንዮ ናይ ሎሚ ዓመት ሽልማት ባሎን ዲኦር ክዓትር ዝለዓለ ተኽእሎ ከም ዘለዎ ተሓቢሩ። እቲ ኢጣልያዊ ኣብዘን ዝሓለፋ 12 ኣዋርሕ ንምእማኑ ዘጸግም ኣዝዩ ዕዉት ክበሃል ዝከኣል ናይ ጸወታ ግዜ የሕሊፉ። ምስ ቸልሲ ኮይኑ ኣብ ግጥም ሻምፒዮንስ ሊግ ንሲቲ ብምርታዕ ጽዋእ ኣልዒሉ። ቸልሲ ኣብ ፕሪመር ሊግ ካብ ድሕሪት ተበጊሳ ምስተን ቀዳሞት ኣርባዕተ ክለባት ጸወታኣ ንኽዛዝም ዓቢ ግደ ኣበርኪቱ። ብድሕሪኡ ድማ ሃገሩ ን33 ተኸታታሊ ግጥማት ብዘይተሰዓርነት ንኽትግስግስን ኣብ ውድድር ዩሮ ንእንግሊዝ ረቲዓ ጽዋእ ንኽትዓትርን ኣብቂዑ። በዚ ድማ ነቲ ብፊፋ ዝወሃብ ዝኸበረ ሽልማት ባሎን ዲኦር ልዕሊኡ ዝበቕዖ ተጻዋታይ ከም ዘየለ ብዙሓት ተንተንቲ ስፖርት የመልክቱ። ይኹን እምበር ሊዮኔል ሜሲ እውን ኣርጀንቲና ኣብ ውድድር ኮፓ ኣሜሪካ ዘውዲ ንኽትደፍእ መሪሕ ተራ ስለ ዝተጻወተ ኣብቲ ሽልማት ንጀርጊንዮ ክጫረቶ ከም ዝኽእል ይእመን። ሽልማት ባሎን ዲኦር ካብ 2008 ኣትሒዙ ብሜስን ሮናልዶን እዩ ተባሒቱ ጸኒሑ። ኣብዚ ቀረባ ግዜ ግና ክሮኤሽያዊ ሉካ ሞድሪች ኣብ መንጎ ብምእታው ክምንጥሎም ተራእዩ እዩ። ድሒሩ እውን ፖላንዳዊ ሮበርት ሌዋንዶውስኪ ኣብቲ ብምኽንያት ኮቪድ-19 ሽልማት ባሎን ዲኦር ዝበኾረሉ ዓመተ 2020 ንኽልቲኦም ከዋኽብቲ ረቲዑ ዝበለጸ ተጻዋታይ ዝብል ክብሪ ከም ዝረኸበ ይዝከር። ኣርሰናል ንቶተንሃምን ዌስትሃምን ካብ ውድድር ገሊፋ፣ ነጥቃዓይ ቸልሲ ታሚ ኣብርሃም ብዘይ ዝኾነ ተቐጻጺ ከተፈርሞ ወጢና ከም ዘላ ተገሊጹ። ብመሰረት ጋዜጣ ዘ ሳን፣ ቸልሲ እውን ነቲ ወዲ 23 ዓመት እንግሊዛዊ ኣጥቃዓይ ንሓደ ዓመት ብልቓሕ ናብ ሜዳ ኤመሬትስ ከተፋንዎ ተዳልያ ኣላ። እንተኾነ ኣርሰናል እቲ ተጻዋታይ ናይ ልቓሕ ውዕሉ ምስ ኣብቅዐ ብ40 ሚልዮን ፓውንድ ክትዕድጎ ዘኽእላ ስምምዕ ምስ ዘይትኽትም፣ ቸልሲ ነቲ ተጻዋታይ ከም ዘይትለቆ ኣፍሊጣ ኣላ። ኣብርሃም ኣብ ትሕቲ ኣሰልጣኒ ቸልሲ ቶማስ ቱከል ናይ ምጽዋት ዕድል ተነፊግዎ ብምህላዉ፣ ካብታ ጋንታ ናይ ምውጻእ ድሌቱ ጥርዚ በጺሑ ከም ዘሎ እዩ ዝንገረሉ። ካብ ብንእሽቱ ኣትሒዙ ንኣርሰናልን ቴሪ ሄንሪን እናድነቐ ብምዕባዩ ድማ፣ ናብታ ሰሜን ለንደናዊት ክለብ ከምርሕ ኣዝዩ ተሃንጥዩ ከም ዘሎ እዩ ዝሕበር። ቶተንሃምን ዌስትሃምን ነዚ ተጻዋታይ ኣብ ራዳረን እኳ ኣእትየንኦ ተለዋ፣ ካብ 30 ሚልዮን ፓውንድ ዝዛይድ ወጻኢታት ክገብራሉ ከም ዘይክእላ ግና ንቸልሲ ሓቢረን ኣለዋ። በዚ ድማ ኣርሰናል ልዕሊ 30 ሚልዮን ፓውንድ ብምቕራብ ኣብዘን ዝቕጽላ ሳምንታት ከተፈርሞ ትጽቢት ይግበረላ። እዚ ከምዚ ኢሉ እንከሎ፣ ኣርሰናል ነከፋፋሊ ሌስተር ሲቲ ጄምስ ማዲሰን እውን ተጣይቐሉ ከም ዘላ ይግለጽ ኣሎ። ኣርሰናል ነቲ ዋግኡ 50 ሚልዮን ፓውንድ ዝትመን ተጻዋታይ ንምውናን ኣብ ርእሲ ገንዘብ ንከም ኔልሰን ዝበሉ ተጻወታ ንሌስተር ብነጻ ክትቅርበላ ድልውቲ ከም ዘላ ስፖርትስ ሜል ጸብጺባ። ኣርሰናል ነቲ ብልቓሕ ከተጻውቶ ዝጸንሐት ማርቲን ኦዴጋርድ ብቐዋምነት ከተፈርሞ ዝነበራ መደብ ድሕሪ ምፍሻሉ እያ ነዚ ወዲ 24 ዓመት እንግሊዛዊ ተጻዋታይ ብቐዳምነት ሓጽያቶ ዘላ። ማንቸስተር ዩናይትድ ንብሉጽ ኣከፋፋሊ ፖል ፖግባ ኣብዚ ክረምቲ እዚ ናብ ዕዳጋ ኣውሪዳ ክሸጦ ከቢድ ጸቕጢ ይግበረላ ከም ዘሎ ተሓቢሩ። ዩናይትድ ነቲ ፈረንሳዊ ኣብዘን ዝቕጽላ ሽዱሽተ ሳምንታት ክሸጦ ተዘይክኢላ፣ ዝመጽእ ዓመት ብዘይ ዝኾነ ዓስቢ ብነጻ ከተፋንዎ ክትግደድ እያ። ኮይኑ ግና ዘይነጽፍ ሃብቲ ዘለዋ እንከተምስል ዘይተኣደነ ገንዘብ እናፍሰሰት ንዓበይቲ ተጻወትቲ ኣብ ምህዳን ተጸሚዳ ዘላ ፒኤስጂ ሃማን ቀልባን ምስ ተጻዋታይ ብምህላዉ ኣብዚ ክረምቲ እዚ ከተፈርሞ ልዑል ተኽእሎ ከም ዘሎ ይሕበር። ድሮ እውን ወኪሉ ራዮላ ምስ ሓለፍቲ ፒኤስጂ ኣብ ምዝርራብ እዩ ዝርከብ። እንተኾነ ፒኤስጂ ነዚ ጉልቡት ተጻዋታይ ብ43 ሚልዮን ፓውንድ ጥራይ ክትዕድጎ ድሌት ከም ዘለዋ እዩ ዝንገረላ። ጁቬንቱስ ኣሰር ፒኤስጂን ኣትለቲኮ ማድሪድን ብምስዓብ ንሓለቓ ጋንታ ሊቨርፑል ጆርዳን ሄንደርሰን ኣብዚ ክረምቲ እዚ ንምፍራም ማዕጾ እታ እንግሊዛዊት ክለብ ክትኩሕኩሕ ከም ዝጀመረት ተገሊጹ። ሄንደርሰን ውዕሉ ንምሕዳስ ምስ ሓለፍቲ እታ ክለብ ከካይዶ ዝጸንሐ ዝርርብ ብዘይፍረ ድሕሪ ምዝዛሙ እዩ በዘን ዓበይቲ ክለባት ዝህደን ዘሎ። እቲ እንግሊዛዊ ዋላ እኳ ናይ 2 ዓመታት ውዕል ተሪፍዎ ተሎ፣ ኣብ ሜዳ ኣንፊልድ ናይ ምጽናሕ ተኽእሎኡ ግና ኣብ ምልክት ሕቶ ኣትዩ እዩ ዘሎ። ሊቨርፑል ውዕሉ ንዘብቅዐ ኣከፋፋሊኣ ዋይናልደም ኣብዚ ክረምቲ ክረምቲ እዚ ብነጻ ክትለቆ ድሕሪ ምግዳዳ፣ እቲ ጌጋ እቲ ኣብ ጉዳይ ሄንደርሰን ክትደግሞ ከም ዘይትደሊ እዩ ዝንገረላ። እዚ ማለት ድማ ምስ ተጻዋታይ ኣብ ስምምዕ ክትበጽሕ እንተዘይክኢላ፣ ኣብዚ ክረምቲ እዚ ክትሸጦ ድልውቲ ክትከውን እያ። ኤቨርተን ነቲ ዝሓለፈ ዓመተ ስፖርት ምስ ዌስትሃም ኮይኑ ድንቂ ብቕዓት ዘንጸባረቐ ተጻዋታይ ማንቸስተር ዩናይትድ ሊንጋርድ ትሃድኖ ከም ዘላ ተፈሊጡ። ናይ ሓደ ዓመት ናይ ልቓሕ ውዕሉ ወዲኡ ናብ ሜዳ ኦልድ ትራፎርድ ተመሊሱ ዘሎ ሊንጋርድ ብዌስትሃም እውን ሕቶ ይቐርበሉ ከም ዘሎ እዩ ዝንገረሉ። እንተኾነ ኣሰልጣኒ ዩናይትድ ሶልሻየር ሊንጋርድ ኣካል ናይታ ንዓመተ ስፖርት 2021/22 ኣዳልይዋ ዘሎ ጋንታ ምዃኑ ብምምልካት ፈጺሙ ከም ዘይሽየጥን ከም ዘይልወጥን ኣፍሊጡ። እንተኾነ ዩናይትድ ትርንዕ ዝበለ ገንዘብ እንተረኺባትሉ ክሸጦ ዓይና ከም ዘይትሓስስ እዮም ገለ ወገናት ዘመልክቱ። ብዘይካ ኤቨርተንን ዌስትሃምን ስጳኛዊት ክለብ ኣትለቲኮ ማድሪድ እውን ነዚ እናከፋፈለ ዘጥቅዕ ተጻዋታይ ተጣይቐሉ ከም ዘላ እዩ ዝንገር። ቶተንሃም ንውልዶ ኣከፋፋሊ ሴቪያ ብራያን ጊል ንምፍራም ምስ ጋንትኡ ትዘራረብ ምህላዋ ተፈሊጡ። ብመሰረት ጋዜጣታት ስጳኛ፣ ቶተንሃም ነቲ ወዲ 20 ዓመት ናይ ክንፊ ተጻዋታይ ንምፍራሙ ንሴቪያ ኣስታት 21 ሚልዮን ፓውንድ ከተዕሙኻ፣ ኣብ ርእሲኡ ድማ ንተጻዋታይ ኤሪክ ላሜላ ክትህባ እያ መዲባ ዘላ። እቲ ዝርርብ ዋላ እኳ ኣብ መባእታዊ ደረጃ ተሎ፣ ጽቡቕ ምዕባለ የርኢ ከም ዘሎ ድማ እተን ጋዜጣታት ወሲኸን የመልክታ። ኣከፋፋሊ ኤቨርተን ፋቢያን ደልፍ ኣብ ልዕሊ ሓደ ቆልዓ ጾታዊ ገበን ፈጺሙ ኣብ ትሕቲ ቀይዲ ፖሊስ ኣትዩ ተባሂሉ ብጌጋ ኣብ ማሕበራዊ መራኸቢታት ክዝረበሉ ከም ዝቐነየ ተሓቢሩ። ፖሊስ ዓዲ እንግሊዝ ንሓደ ስሙ ዘይጠቐሶ ካብ ዓበይቲ ተጻወትታ ጋንታ በዚ ዝተጠቕሰ ገበን ምኽንያት ኣብ ትሕቲ ቀይዲ ከም ዘእተዎን ብዋሕስ ከም ዝለቐቖን ምስ ሓበረ፣ ኤቨርተን ድማ ነቲ ተጻዋታይ ክሳብ ጉዳዩ ዝጻረ ከም እተደስክሎ ድሕሪ ምግላጻ፣ በሽሓት ዝግመቱ ተጠቀምቲ ማሕበራዊ መራኸቢታት እቲ ተጻዋታይ ፋቢያን ደልፍ ከም ዝኾነ ዘመልክት ሓበሬታ እዮም ዝዝርግሑ ዘለዉ። እንተኾነ ጋዜጣ ዘ ሳን ንሰብ መዚ እታ ክለብ ብምጥቃስ ኣብ ዝዘርግሓቶ ሓበሬታ፣ እቲ ብጾታዊ ዓመጽ ተኸሲሱ ዘሎ ተጻዋታይ ፋቢያን ከም ዘይኮነን እቲ ተጻዋታይ ንጹህ ምዃኑን ኣነጺራ። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ናይ ወትሩ ምክትታልኩም፣ ምትብባዕኩምን ነቐፌታኹምን እናተላበና ኣብዚ ክንፋነወኩም። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ።